ሰላም ኣምላኽ ምሳኹም ይኹን ኣብ መላእ ዓለም ኮንኩም ነዛ ቪድዮ እዚኣ ትከታተልዋ ዘለኹም ናብ ኩሉ ሰብ ክትበፅሕ ሸር ግበርዋ። ንንኡስ ሓወይ ጎይቶኦም ቀሺ ተስፋ ገብርኤል ቀሺ ፅብሃ ትውልዲ ዓዲ ደርዓ ዓረት ንኡስ ዞባ ዓዲ ቀይሕ ብሕማም ካንሰር ክሳቐ ፀኒሑን ይሳቐን ኣለኒ እሞ ክሳብ ሕጂ በቲ ዘለዎ ዓቕሚ ክቃለስ ፀኒሑ ሕጂ ግና ልዕሊ ዓቕሙ ስለ ዝኾነ እቲ መሐከሚ ተባሂሉ ዘሎ ገንዘብ ከዓ ልዕሊ $60,000 ተባሂሉ ስለ ዘሎ ኩላትና ሃየ ኢደ ኢድካ ኢልና በቲ ዘለና ዓቕሚ ክነሕግዝ ኣብ ትሕቲ ፈጣሪ ንምሕፀነኩም ኣለና። ካብዚ ሕማም እዚ ኣምላኽ ይሓልኹም። ነቲ ትገብሩልና ደገፍ ድማ ኣቐዲምና ነመስግን። ዘውፃኹሞ እግዚኣብሔር ዕፅፊ ገይሩ ይሃብኩም። ሃየ ኢደ ኢድካ ንበል በዘለና ሸር ክገብር ዝኽእል ሸር ይግበር። ናብ ኩላኸም ትባፃሕ ንግበራ። ርኢናያ ኣይንሕለፍ። ክብረት ይሃበለይ። ቴንኪዩ